መንግስት ነኝ ብሎ የሚኖረው የኦሮማራ መንግስት ነው። ጥዕና ሃበልና ክቡራት ተኸታተልትና፣ ነዚ ዕለት ዝወልናዮም ዜናታት ሒዝናልኩም ቀሪብና ኣለና። ላይክ፣ ሼርን ሳብስክራይብ እናገበርኩም ንኽትከታተሉና ብኽብሪ ብምዕዳም ናብ ዝርዝሮም ክንሰግር። ኣብ ልዕሊ ዜጋታት ንዝበጽሕ ዘሎ ግፍዕታት ተሓታቲ ሕዚ ኣብ ስልጣን ዘሎ መንግስቲ እዩ ክብል ፖለቲከኛ ጀዋር መሓመድ ተዛሪቡ። ኣብ ሰላሌ ኣብ ልዕሊ ሓደ መንእሰይ ብጭካነ ዝተፈጸመ ቅትለት ልቢ ዝሰብር እዩ። እዚ ተግባር ኣብ ልዕሊ ህዝቢ ዝተፈጠረ ዘይምርግጋዕን ተቃውሞ ተምሃሮን እውን ፍትሓዊ እዩ ብምባል ሓሳቡ ዝጅምር ጀዋር መሓመድ፣ እቲ ተግባር ብቪድዮ መርትዖ ስለ ዝተረኣየ ቅትለት ናይዚ መንእሰይ ብዙሕ ሰብ ኣብክዩ፣ እቲ ብዘይ መርትዖ ዝቕተል ግን ኣምላኽ ጥራሕ እዩ ዝፈልጦ ይብል። መዓልታዊ ብኣማኢት ዝቑጸሩ ዜጋታት ኣብ ዝተፈላለየ ኣንፈት እዛ ሃገር ይቕተሉ ከም ዘለዉ ዝገልጽ ጀዋር መሓመድ፣ ናይዚ ምኽንያት ድማ ኣብታ ሃገር ዝካየድ ዘሎ ኲናት ምዃኑ ገሊጹ። ብኹሉ ኣንፈት እዛ ሃገር ዝካየድ ዘሎ ኲናት ህይወት ዜጋታት ብኢድ ዝተፈላለዩ ሓይልታት ክሓልፍ ገይርዎ ኣሎ። እዚ ሓደጋ ከይመጽእ ብምስጋእ እቲ ለውጢ ቅድሚ ምምጽኡ ነቲ ለውጢ ከመይ ክምራሕ ከም ዘለዎ ፍኖተ ካርታ የድልየና ክንብል ከለና ዝተዋህበና መልሲ ዘተ ኣየድልን እዩ፣ ባዕለይ ከሻግረኩም እየ ዝብል ነይሩ ብምባል ዝዝክር ፖለቲከኛ ጀዋር መሓመድ፣ ኣብ ስልጣን ዘለዉ ሓይልታት ብበዝሒ ቁጽሪ ህዝቢ ኦሮሞ ተመኪሖም ናይ ሽርሒ ፖለቲካ ከም ዝቐጸሉ ይዛረብ። ሚድያታት ብሒቶም ዝተኸተልዎ ጸረ ብሄር ሓደጋ ከም ዘለዎ፣ በዚ እውን ካብ ስልጣን ንዝተገለለ ህዝቢ ትግራይ ዓሪቕና ፖለቲካ ናብ ማእኸል ምምላስ ይሐይሽ ክንብል ከለና ብሓይሊ ኣፍሪስና ተንበርካኺና ክንገብሮ ኢና ኢሎምና ይብል ጀዋር። ብሓፈሻ ረብሓን መሰልን ኩሉ ህዝቢ ምሕላው ይሐይሽ፣ ስርዓትን ሕብረት ምትሕብባርን ምህናጽ ይሐይሽ ክንብል ከለና ናይ ውዲት ፖለቲካ ተኸቲሎም መንገዲ ይርብሹ ኣለዉ ተባሂልና። እዚ ዝኽተልዎ መንገዲ ድማ ነዚ እንሪኦ ዘለና ማሕበራዊ፣ ቁጠባውን ፖለቲካውን ቅልውላው ኣሳጢሑና ኣሎ ኢሉ። ሓደ ግዜ ምግጋይ ሓደ ነገር እዩ፣ ልዕሊ ውልቃዊ ድልየትን ሕጽረት ተመክሮን ነቲ ጌጋ ኣቃሊዕዎ ምባል ይከኣል ይኸውን። ካብቲ ቀዳማይ ጌጋ ምምሃር ዘይምኽኣል ግና ኣብ ግጉይ መንገዲ ትማሊ ዕብዳን ምውሳኽ እዩ። ድሕሪ ቃልሲ ትግራይ ነቲ ዕድል ተጠቒምካ ሃገር ናብ ዕርቂ ንምምላስ ብቋንቋን ብተግባርን ሰላም ንምስባኽ ስድሪ ዘሰጉም ስራሕ ኣይተሰርሐን ኢሉ። ምኽባር ሕጊ ብዝብል ስም ዝካየድ ዘሎ ወፍሪ ሕጊ ኣልቦነት ሓይልታት መንግስቲ ኣስፊኑ፣ ነዚኡ ድማ ሰንሰለት መንግስቲ ሰላም ዜጋታት ንምሕላው ስልጣን ዝሰኣነ። ቅትለትን ማእሰርትን ምዝማትን ኣካላት መንግስቲ፣ ቁጥዐ ምጥቃዕን ተስፋን ንኣረኣእያታት ተግባራትን ፋይናንሳዊ ኣጠናኺሩ እዩ። ከም ሰብ ምቕታልን ብህይወት ምቅጻልን ዝመሰሉ ጽያፋት ተግባራት፣ ከምኡ እውን ቪድዮ ምዝርጋሕ ኣካላት መንግስቲ ዝገብርዎ ንዘለዉ ገበን መርትዖ እዩ ኢሉ ኣሎ ጀዋር መሓመድ። ቅትለት ዜጋታት ደው ምባል ካብ ድኽነት ንምእላይ፣ ካብ መዓልታዊ ሃገራዊ ውድቀት ንምድሓን፣ እቲ ሕማቕ ተግባር ምስ ረኣና ጥራሕ ዘይኮነ፣ ፖለቲካዊ ዘተ ነቲ ኩነት ደው ክነብሎ ምፍታን እዩ። ኩላትና ጠጠው ናይ ምባል ዓብዪ ግቡእ ስለ ዘሎ፣ ንውሳነ በዓል መዚ ዓብዪ ዕንቅፋት፣ ብፍላይ ድማ ኣብ ልዕሊ እዚ ኣካል ጸቕጢ ክግበር ይግባእ ብምባል ፍታሕ ዝበሎ ኣስፊሩ ኣሎ ጀዋር መሓመድ። ኦህዴድ የምርኮኞች እና የደላሎች ፓርቲ የነበረው ኦህዴድ ነው ይሄንን የሚያደርገው። የኢትዮጵያ መንግስት የኦህዴድ ነው። እቲ ኣብዚ ሰሙን ኣብ ወረዳ ደራ ተፈጺሙ ዝተብሃለ ሰብ ከም በጊዕ ምሕራድ ፋኖ ብዝተብሃለ ጉጅለ እዩ ተፈጺሙ ንዝብል ወረ ፕሮፌሰር እዝቅኤል ጋቤሳ ኣይቕበልዎን። ሕዚ ዘሎ ስርዓት እኮ ኣብ 2010 ዓመተ ምህረት ኦሮማራ ኢሉ ዝተበገሰ እዩ ዝበሉ ፕሮፌሰር እዝቅኤል፣ ፋኖ ኮነ ካሊእ ሓይሊ እዚ ስርዓት ዝፈጠሮ ከም ዝኾነ እዮም ዝገልጹ። አሁን መንግስት ነኝ ብሎ የሚኖረው የኦሮማራ መንግስት ነው። ዋናው በዚህ በሸሪክነታቸው ዋናው የኦሮሚያ የኦህዴድ ነው። ራሱን ህብረ ብሔር ይበል ምን ይበል፣ አሁን ያለው መንግስት የኦህዴድ መንግስት ነው። ራሱን ኦዲፒ ይበል፣ ግን ኦህዴድ የምርኮኞች እና የደላሎች ፓርቲ የነበረው ኦህዴድ ነው ይሄንን የሚያደርገው። የኢትዮጵያ መንግስት የኦህዴድ ነው። በፖለቲካም ይሁን በወታደር ስም ስማቸው በአብዛኛው የሚጠራው ኦህዴዶች ናቸው። የኦሮሞ ስም የያዙ ናቸው። ሌላውን ህዝብ ምንድን ነው ምን አድርግ የምንለው? ኣብዚ ሰሙን ኣብ ሰላሌ ዝተፈጸመ መስካሕክሒ ተግባር ስዒቡ ኣብ ክልል ኦሮሚያ ኣብ ዝተፈላለዩ ከባቢታትን ዩኒቨርሲታትን ተቃውሞታት ቀጺሎም እዮም። ብርግጽ እዚ መነወሪ ተግባር ኩሉ ሰብ ክኹንኖ ዝግባእ ጽያፍ እዩ። ይኹን እምበር ኣብዚ ሕዚ እዋን ንሞት እውን ብሄርን ዓሌትን ዝቖጽር ኣብ ዝበዝሐሉ እዚ ምግባር ኣይተኽኣለን። ካብ 2010 ዓመተ ምህረት ጀሚሩ ኣብ ኦሮሚያን ኣምሓራን ዝተጀመረ ሰባት ምስ ህይወቶም ምቅጻል፣ ብእምኒ ቀጥቂጥካ ምቕታል፣ ሃፍቲ ንብረቶም ምዝራፍ ኣብ እዋን ወራር ጀኖሳይድ ትግራይ ቀጺሉ። ወተሃደራት መንግስቲ ሰብ ምቕታል ንምቕታል ሕጋዊ ፍቓድ ዝተውሃቦም ክሳብ ዝመስሉ ደቂ ሰባት መለማመዲ ጥይት እንትገብሩ፣ ከም ጓሓፍ ናብ ገደል እንትውርውሩ፣ ብሓዊ እንተቃጽሉ፣ ህዝቢ ኢትዮጵያ ሪኡ ከም ዘይረኣየ፣ ሰሚዑ ከም ዘይሰምዐ ሓሊፍዎ ጥራይ እንተይኮነስ፣ ብሞት ተጋሩ ዝሕጎስን ዝስዕስዕን እውን ከም ዝነበረ ናይ ቀረባ ታሪኽ እዩ። ኣብ ክልል ኣምሓራ ተዓቂቦም ዝርከቡ ስደተኛታት መዓልታዊ መጥቃዕቲ ይበጽሖም ብምህላው ናብ ካሊእ ከባቢ ንክዘዋወሩ ሓቲቶም። ብሰንኪ ኣብ ክልል ኣምሓራ ኣብ መንጎ ሓይልታት ጸጥታ መንግስትን ዕጡቓት ፋኖን ዝካየድ ዘሎ ጎንጺ፣ ህይወት ኤርትራውያንን ሱዳናውያንን ስደተኛታት ኣብ ዓብዪ ሓደጋ ከም ዝወደቐ ሓቢሮም። ብመሰረት ዝወጸ ጸብጻብ፣ ኤርትራውያን ስደተኛታት ዕጡቓት ሓይልታት ኣብ ነፍሲ ወከፍ እዋን ናብቲ መዕቆቢ ኣትዮም ወራር ከም ዝፍጽሙ፣ ስደተኛታት ከም ዝጨውዩ፣ ኣብ ልዕሊ ስደተኛታት ኣካላዊ መጥቃዕቲ ከም ዝፍጽሙ ሓቢሮም። ነቲ መዕቆቢ መዓስከር ክሕልዉ ብመንግስቲ ዝተመደቡ ናይቲ ከባቢ ምልሻታት ሓንሳብ ካብ መጥቃዕቲ ይከላኸሉልና፣ ሓደ ሓደ ግዜ ድማ ነቶም ዕጡቓት ናብቲ መዕቆቢ ኣትዮም ዝደለይዎ ክገብሩ ይፈቕዱሎም ይብሉ እቶም ስደተኛታት። ሕብረት ኣፍሪካ ንሕቶ ዳግመ ምምላስ ኣባልነት ሱዳን ነጺግዎ። ሕብረት ኣፍሪካ ድሕሪቲ ብጀነራል ዓብዱል ፈታሕ ኣል ቡርሃን ዝምራሕ ወተሃደራዊ ዕልዋ ኣብ ወርሒ ጥቅምቲ 2021 ዓመት ፈረንጂ ተቋሪጹ ዝነበረ ኣባልነት ሱዳን ናብ ንቡር ክምለስ ኣይደለየን። ኮሚሽነር ሕብረት ኣፍሪካ ባንኮለ ኦደኤ ኣብ ኣዲስ ኣበባ ኣብ ዝሃብዎ ጋዜጣዊ መግለጺ፣ እቲ ትካል ንዘይሕጋዊ ዕልዋ መንግስቲ ዜሮ ተጸዋርነት ከም ዘለዎ ደጊሙ ኣረጋጊጹ። ሕብረት ኣፍሪካ ምስ ኢጋድን ውድብ ሕቡራት መንግስታትን ብምውሃድ ንቕልውላው ሱዳን ግብራዊ መፍትሒ ንምሃብ ተኹሲ ጠጠው ምባልን ሰብኣዊ ተበጻሕነትን ቀዳምነት ዝህቦ እዩ ኢሉ። እቲ ተልእኾ ሕብረት ኣፍሪካ ናብ ሱዳን ንምውፋር ዝቐረበ ሓሳብ ዘላቒ ሰላም ምቁራጽ ተኹሲ ኣብ ምምስራት ዝተመርኮሰ ኮይኑ ይቕጽል ኣሎ ክብል ገሊጹ። ኮሚሽነር ኣደኦየ ዞባዊ ምክፍፋል ስልጣን፣ ምክልኻል ዝተገለሉ ጉጅለታት፣ ከምኡ እውን ኣወሃህባ ሰብኣዊ ሓገዝ ሓዊሱ ወሰንቲ ብድሆታት ብምፍታሕ ብዘይተሳትፎ ንጡፋት ሲቪላትን ፖለቲካዊ ተዋሳእትን ወተሃደራዊ ፍታሕ ናይቲ ቅልውላው ክረጋገጽ ከም ዘይክእል ኣስሚሮምሉ። ሕብረት ኣፍሪካ ኣብ ጉዳይ ሱዳን ምትእትታው ግዳማዊ ሓይልታት ብዝምልከት እውን ስክፍትታቱ ገሊጹ ኣሎ። እቶም ኣብ ሱዳን ኢዶም ዘእትዉ ዘለዉ ግዳማዊ ሓይልታት ግን እንመን ምዃኖም ብዕሊ ኣይገለጸን። ቤት ምኽሪ ሚኒስተራት ኣስታት 600 ቢልዮን ቅርሺ ተወሳኺ በጀት ከም ዘጽደቐ ተገሊጹ። ጠቕላላ በጀት ኢትዮጵያ ናብ 1.5 ትሪልዮን ቅርሺ ክብ ከም ዝበለ እውን ተሓቢሩ ኣሎ። ቤት ምኽሪ ሚኒስተራት ንበጀት ዓመት 2016 17 581.98 ቢልዮን ቅርሺ ተወሳኺ በጀት ብምጽዳቕ፣ ጠቕላላ በጀት ናብ ልዕሊ 1.5 ትሪልዮን ቅርሺ ከም ዘዕበዮ ኣፍሊጡ። ቤት ጽሕፈት ቀዳማይ ሚኒስትር እቲ ምትዕርራይ ምስ ፋይናንሳዊ ዓቕሚ፣ ትልሚ እቶት፣ ከምኡ እውን ተወሳኺ ግምታት በጀትን ወጻእታትን መንግስቲ ዝስማዕማዕ ምዃኑ ንኽጸድቕ ናብ ባይቶ ወከልቲ ህዝብታት ከም ዘቕረበ ኣፍሊጡ። ነቲ ወሰኽ በጀት ስዒቡ መንግስቲ ኣብ ልዕሊ ዜጋታት ጽዕንቶ እናሕደረ ካዝንኡ ይመልእ ኣሎ ዝብሉ ኣይጠፍኡን። ኣብዚ ሕዚ እዋን መንግስቲ ኣብ ልዕሊ ዜጋታት ዝተፈላለዩ ግብርታትን ክፍሊታትን ብምድዕናን መነባብሮ ሕብረተሰብ ንኽተሓላለኽ እናገበሮ እዩ ዝርከብ። ንተጋዳሊት ኣጸደ ታፈረ ብግፍዒ ዝቐተለ ገበነኛ ዕድመ ልክዕ ተፈሪድዎ ተባሂሉ። ማእኸላይ ቤት ፍርዲ ዞባ መቐለ 12 ሕዳር 2017 ዓመተ ምህረት ኣብ ዝወዓለ መጋባእያ ኣብ ገበን ቅትለት ተጋዳሊት ኣጸደ ታፈረ ፍርዲ ዝሃበ እንትትከውን፣ ኣብ ገበን ቅትለት ንእስቲ ማህሌት ተኽላይ ድማ ፍርዲ ንምሃብ ቆጸሮ ሂቡ። እቲ ቤት ፍርዲ ኣብ ከተማ መቐለ ንተጋዳሊት ኣጸደ ታፈረ ብግፍዒ ንዝቐተለ ውልቀ ሰብ ብዕድመ ልክዕ ጽኑዕ ማእሰርቲ ክቕጻዕ ወሲኑ ኣሎ። ቀታሊ ገበነኛ ቢንያም ገብረ ሚካኤል ንመዋቲት ተጋዳሊት ኣጸደ ታፈረ ኣብ ክፍለ ከተማ ሓወልቲ ከባቢ እንዳ ገብርኤል ሓኒቑ ብምቕታል ኣብቲ ከባቢ ናብ ዝርከብ ጫካ ደርቢዋ ምኻዱ ዓቃቢ ሕጊ ዘቕረቦ መረዳእታ ክሲ የረድእ። ገበነኛ ቢንያም ገብረ ሚካኤል ብዝፈጸሞ ገበን ግፍዓዊ ቅትለት ማእኸላይ ቤት ፍርዲ ዞባ መቐለ ጥፍኣተኛ ኮይኑ ስለ ዝረኸቦ 12 ሕዳር 2017 ዓመተ ምህረት ኣብ ዝወዓለ መጋባእያ ዕድመ ልክዕ ማእሰርቲ ከም ዝፈረደሉ ቤት ጽሕፈት ፍትሒ ዞባ መቐለ ኣፍሊጡ ኣሎ። ድሕሪ ምሃብ ብይን ገለ ወገናት ንቐታሊ ተጋዳሊት ኣጸደ ታፈረ ብግፍዒ ዝቐተለ ገበነኛ ቢንያም ገብረ ሚካኤል ቅጽዓት ዕድመ ልክዕ ዘይኮነስ ፍርዲ ሞት ክውሰነሉ ይግባእ ነይሩ ኢሎም። ብተመሳሳሊ ማእኸላይ ቤት ፍርዲ ዞባ መቐለ ኣብቲ ናይ ትማሊ ውዕልኡ ኣብ ከተማ ዓድዋ ኣብ ዝሓለፈ ዓመት 2016 ዓመተ ምህረት ብግፍዒ ተቐቲላ ንኣዋርሕ ኣስከሬና ተሰዊሩ ድሕሪ ምጽናሕ ናይ ዝተረኸበት ንእስቲ ማህሌት ተኽላይ ጉዳይ ርእዩ። ቤት ጽሕፈት ፍትሒ ዞባ መቐለ ከም ዝበሎ ብቕትለት ገበን ንእስቲ ማህሌት ተኽላይ ተጠርጢሮም ኣብ ትሕቲ ቀይዲ ዝርከቡ ተኸሰስቲ 28 ጥቅምቲ 2017 ዓመተ ምህረት ካብ ብዓቃብ ሕጊ ዝቐረበሎም መረዳእታ መሰኻኽር ንክከላኸሉ ን12 ሕዳር 2017 2017 ዓመተ ምህረት ቆጸሮ ተዋሂቡ ምንባሩ ኣፍሊጡ። ብመሰረት ማእኸላይ ቤት ፍርዲ ዞባ መቐለ 12 ሕዳር 2017 ዓመተ ምህረት ኣብ ዝወዓለ መጋባእያ ተኸሰስቲ ዝቐረበሎም መረዳእታ ክከላኸሉ ብዘይምኽኣሎም ውሳነ ቅጽዓት ንምሃብ ን23 ሕዳር 2017 ዓመተ ምህረት ቆጸሮ ከም ዝሃበ እቲ ቤት ጽሕፈት ገሊጹ ኣሎ። ኣብ ዝሓለፈ ወርሒ ጥቅምቲ ኣብ ከተማታት ውቕሮን መቐለን ዝተቐተላ ክልተ ደቂ ኣንስትዮ ተጠርጠርቲ ተታሒዞም ጉዳዮም ብሕጊ ይጻረ ከም ዘሎ እውን ቲክቫህ ኢትዮጵያ ጸብጺቡ ኣሎ። ክቡራትን ክቡራንን ክትከታተልዎ ዝጸናሕኩም ካብ ሎሚ ቴሌቪዥን ዝመሓላለፈልኩም ደሃይ ሎሚ እዩ። ስለ ዝተኸታተልኩምና ኣዚና ነመስግን። ሰላም፣ ደሓን ኩኑ።